ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ሞሮኮ ረቡዕ 5 ግንቦት ብሻድሻይ መድረኹ ኣብ ዝቐጽለሉ ኣባል ቱርካዊት ክለብ ቤይኮዝ ኤርትራዊ ናትናኤል ብርሃነ መሪሕነት ናይቲ ውድድር ተረኪቡ። ኣብዛ መድረኽ ተቐዳደምቲ 112.4 ኪሎ ሜተር ዝርሕቐት ጉዕዞ እዮም ሸፊኖም። ኣብ መወዳእታ ነዛ መድረኽ ፈረንሳዊ ኣባል ጋንታ ኒስ ጆናታን ካውኖን ንውድድሩ ብ2 ሰዓትን 21 ደቂቕን 41 ካልኢትን ብምዝዛም ዕዉት ሻድሻይ መድረኽ ዙር ሞሮኮ ኮይኑ ተዓዊቱ። ወዲ ጋንቱን ወዲ ሃገሩን ፖል ሄኒከን ካልኣይ፣ ኢጣልያዊ ኣባል ጋንታ ቪኒ ሞንዞን ድማ ሳልሳይ ተርታ ሒዙ ሕንጻጽ ረጊጹ። ኣብዛ መድረኽ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኣባል ጋንታ ቤይኮዝ ናትናኤል ብርሃነ ካብ ዕዉት መድረኽ ግዜ ከይከሰረ መበል 13፣ ኣባል ጋንታ ሰቨን ኢለቨን ኣኽሊሉ ገብረሂወት ብ6 ደቂቕን 31 ካልኢትን ድሒሩ መበል 35፣ ኣባል ጋንታ ቤይኮዝ ጴጥሮስ መንግስ ብተመሳሳሊ ግዜ ድሒሩ መበል 45፣ ኣባል ጋንታ ሰቨን ኢለቨን ኤቨን የማነ ድማ ብ25 ደቂቕን 14 ካልኢትን ድሒሩ መበል 66 ተርታ ተሰሪዑ። ብውሉል ግዜ ኤርትራዊ ኣባል ጋንታ ቤይኮዝ ናትናኤል ብርሃነ ብ19 ሰዓትን 31 ደቂቕን 27 ካልኢትን መሪሕነት ዙር ሞሮኮ ተረኪቡ። ዕዉት ሻድሻይ መድረኽ ፈረንሳዊ ጆናታን ኮኖን ብሓንቲ ካልኢት ድሒሩ ካልኣይ፣ ካልእ ፈረንሳዊ ኣባል ኒስ ኣክሰል ናርቦነ ብኣርባዕተ ካልኢት ድሒሩ ሳልሳይ ተርታ ሒዙ ይኽተሎ ኣሎ። ኣኽሊሉ ገብረሂወት ብ6 ደቂቕን 43 ካልኢትን ድሒሩ መበል 21፣ ጴጥሮስ መንግስ ብ13 ደቂቕን 36 ካልኢትን ድሒሩ መበል 38፣ ኤቨን የማነ ድማ ብ47 ደቂቕን 12 ካልኢትን ድሒሩ መበል 60 ተርታ ሒዙ ኣሎ። ብነጥቢ ፈረንሳዊ ፖል ሄኒከን ብ66 ነጥቢ ቀዳማይ፣ ቱርካዊ ባቱሃን ኦዝጉር ብ33 ነጥቢ ካልኣይ፣ ኢጣልያዊ ፊሊፖ ታግሊያኒ ድማ ብ31 ነጥቢ ሳልሳይ፣ ናትናኤል ብርሃነ ብ14 ነጥቢ መበል 14፣ ኤቨን የማነ ብኣርባዕተ ነጥቢ መበል 33፣ ኣኽሊሉ ገብረሂወት ብክልተ ነጥቢ መበል 36 ተርታ ተሰሪዑ ኣሎ። ኢጣልያዊ ፊሊፖ ታግሊያኒ ብ18 ነጥቢ ኣንበሳ ዓቐብ ዙር ሞሮኮ ኮይኑ ይቕጽል ኣሎ። ሞሮካዊ ድሪስ ኤል ኣልዖኒ ብ13 ነጥቢ ይስዕቦ። ካልእ ሞሮካዊ ኦሳማ ካፋሂ ብ11 ነጥቢ ሳልሳይ፣ ጴጥሮስ መንግስ ብሽዱሽተ ነጥቢ ራብዓይ፣ ኣኽሊሉ ገብረሂወት ብሓሙሽተ ነጥቢ ሓምሻይ፣ ኤቨን የማነ ብክልተ ነጥቢ 10ይ ተርታ ሒዙ ኣሎ። ፈረንሳዊ ፖል ሄኒከን መሪሕነት ብሉጽ መንእሰይ ዙር ሞሮኮ ተረኪቡ። ጴጥሮስ መንግስ ሻምናይ፣ ኤቨን የማነ ድማ መበል 15 ተርታ ሒዙ ኣሎ። ዙር ሞሮኮ ሓሙስ 6 ግንቦት ብሻውዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 120.8 ኪሎ ሜተር ዝርሕቐት ውድድር ከካይዱ እዮም። ኣብ ኤርትራ ካብ ዝካየዱ ውድድራት ብሽክለታ ዝዓበየን ኩሎም ኣትለታት ናይ ውሽጥን ናይ ደገን ብሓባር ዝካፈልዎ ሻምፒዮን ቅድድም ብሽክለታ ኤርትራ ካብ 13 ክሳብ 15 ሰነ ክካየድ እዩ። እዚ ዓመታዊ ብፈደረሽን ቅድድም ብሽክለታ ኤርትራ ተወዲቡ ዝካየድ ሃገራዊ ውድድር፣ ተቐዳደምቲ ነታ ብባንዴራ ኤርትራ ትውቅብ ማልያ ንምውናን ዝበዝሐ ናይ UCI ነጥቢ ኣብ ውሽጢ ሃገር ንምስፋሕን ዘካይድዎ ጥምጥም ኮይኑ፣ ኣብ መንጎ ተቐዳደምቲ ሓያል ስፖርታዊ ህልኽ ዝረኣየሉ ውድድር እዩ። ኣብዚ ናይ ሎሚ ዓመት ውድድር ተቐዳደምቲ ናይ ጁኒየርን ትሕቲ 23 ዓመትን ኤሊትን ብክልቲኡ ጾታ ናይ ውልቂ ናይ ግዜ ውድድራት፣ ናይ ጽርግያ ውድድርን ክካየድ እዩ። ብመሰረት ተሓቢሩ ዘሎ መደባት፣ ኣብ ናይ መጀመርያ መዓልቲ 13 ሰነ ተቐዳደምቲ ናይ ውልቂ ናይ ግዜ ውድድር ዝካየደሉ ዕለት ኮይኑ፣ 15 ሰነ ድማ እቲ ቀንድን ብዙሕ ህዝቢ ብሃንቀውታ ዝጽበዮ ናይ ጽርግያ ውድድር ክሰላሰል እዩ። ኣብ ዝሓለፈ ዓመት ኣብ ናይ ኤሊት ናይ ጽርግያ ውድድር ዓወት ኣማን ካብ ጋንታ ደንደን ንጴጥሮስ መንግስ ኣኸቲሉ ክዕወተሉ እንከሎ፣ ድሒራ ካብ ዝመጸት ጉጅለ ድማ ሄኖክ ሙሉብርሃን ሳልሳይ ተርታ ሒዙ ኣብ ፖድየም ምድያቡ ኣይርሳዕን። ብመሰረት መርበብ ሓበሬታ ፕሮ ሳይክሊንግ ስታትስ፣ ቻምፒዮን ኣፍሪቃ ኤርትራዊ ኣባል ካዛክስታናዊት ክለብ ኣስታና ሄኖክ ሙሉብርሃን ኣብቲ ካብ 9 ክሳብ 16 ሰነ ኣብ ስዊዘርላንድ ዝካየድ ዙር ስዊዝ ክሳተፍ ምዃኑ ገሊጻ ኣላ። ሄኖክ ሙሉብርሃን ኣብ ዝተገልጸ ውድድር ዝሳተፍ እንተኾይኑ፣ ኣብ ቻምፒዮን ኤርትራ ናይ ምስታፍ ተኽእሎ ኣይክህልዎን እዩ ማለት እዩ። ኣብዚ ናይ ሎሚ ዓመት ዙር ስዊዝ ካብ ሄኖክ ሙሉብርሃን ብተወሳኺ፣ ከም ስዊዘርላንዳዊ ማርክ ሂርሺ፣ ቤልጂማዊ ኣርናው ዲላይ፣ ስጳኛዊ ፔሎ ቢልባኦ፣ ቤልጂማዊ ማክሲም ቫን ጊልስ፣ ዊልስ፣ ፈረንሳዊ ሌኒ ማርቲኔዝ፣ ኤኳዶራዊ ጆናታን ናርቫኤዝ፣ እንግሊዛውያን ቶማስ ፒድኮክን ስቴፈን ዊልያምስን፣ ሆላንዳዊ ዎንት ፖልስ፣ ስዊዘርላንዳዊ ስቴፋን ኩንግ፣ ኤኳዶራዊ ሪቻርድ ካራፓዝ፣ ሜክሲካዊ ኢሳቅ ዴል ቶሮ፣ ኒውዚላንዳዊ ኮርቢን ስትሮንግ፣ ፖርቱጋላዊ ጃኦ ኣልሜዳ፣ ስጳኛዊ ኤንሪክ ማስ፣ ኣውስትራልያዊ ሚኬል ማቲውስን ካልኦት ዓበይቲ ተቐዳደምትን ዓለምና ክሳተፍዎ እዮም። ኣብ ዝሓለፉ ዓመታት ንዙር ስዊስ ዝተዓወቱሉ ተቐዳደምቲ ምስ እንዕዘብ፣ ኣብ 2014 ፖርቱጋላዊ ሩይ ኮስታ፣ ኣብ 2015 ስሎቬንያዊ ሳይሞን ስፒላክ፣ ኣብ 2016 ኮሎምቢያዊ ሎፐዝ ሚገል፣ ኣብ 2017 ስሎቬንያዊ ሳይሞን ስፒላክ፣ ኣብ 2018 ኣውስትራልያዊ ሪቺ ፖርተ፣ ኣብ 2019 ኮሎምቢያዊ ኢጋን በርናል፣ ኣብ 2020 ብሰንኪ ኮቪድ-19 ኣይተኻየደን፣ ኣብ 2021 ኤኳዶራዊ ሪቻርድ ካራፓዝ፣ ኣብ 2022 ብሪጣንያዊ ጌራን ቶማስ፣ ዝሓለፈ ዓመት ድማ ዴንማርካዊ ማቲያስ ኬልሞንሰ ነዚ ውድድር ተዓዊትሉ ነይሩ። ዝሓለፈ ዓመት ኤርትራዊ ኣባል ኢንተርማርሼ ቢንያም ግርማይ ኣብ ካልኣይ መድረኽ ናይዚ ውድድር ናይ መድረኽ ዓወት ኣመዝጊቡ ምንባሩ ዝዝከር እዩ። ዙር ስዊዝን ቻምፒዮን ኤርትራን ተጋጭዎ ዝርከብ ሄኖክ ሙሉብርሃን ብዛዕባ ቀጻሊ ምዕባለታቱ ኣብ ዝቕጽሉ መደባትና ተኸታቲልና ከነቕርበልኩም ኢና። ኤርትራዊት ኣሜሪካዊት ውልዶ ተጻዋቲት ኩዕሶ እግሪ ሊሊ ዮውሃንስ ኣብ 16 ዓመት ዕድሚኣ ኣብ ልዕሊ ደቡብ ኮርያ ኣብ ዘካየደቶ ጸወታ ሸቶ ብምምዝጋብ ሃገራዊት ጋንታ ኣሜሪካ ዓወት ተጎናጺፋ። ኣብ ታሪኽ ኩዕሶ እግሪ ሃገራዊት ጋንታ ኣሜሪካ ደቂ ኣንስትዮ ሳልሰይቲ ዝነኣሰት ኣመዝጋቢት ሸቶ ብምዃን ድማ ታሪኽ ሰሪሓ። እዛ ሓበን ሃገርና ዝኾነት ወልዶ ብልጽቲ ተጻዋቲት ክለብ ኣያክስ ሊሊ 18 ደቓይቕ ጥራይ ብምጽዋት ብሉጽ ምንቅስቓስ ክትገብር ብምኽኣላ ውሽጣዊ ዓቕማን ብስለታን ኣርእያ። ኣብቲ ትማሊ ዝተኻየደ ምሕዝነታዊ ግጥም ሃገራዊት ጋንታ ኣሜሪካ ንመዘና ሃገራዊት ጋንታ ደቡብ ኮርያ 3-0 ስዒራታ። እዚ ድማ ሊሊ ዮውሃንስ ኣካል ጋንታ ኦሎምፒክ ኣሜሪካ ክትከውን ምቹእ ሃዋህው ከም ዝፈጥረላ ዓበይቲ ተንተንቲ እቲ ዓውዲ ብርእሰ ተኣማንነት ይዛረቡ። ሊሊ ዮውሃንስ ጓልጓሉ ንህቡብን ብሉጽን ተጻዋታይ ጋንታ ሓማሴን ሕርይቲ ጋንታ ኤርትራን ኢትዮጵያን ነበር ነፍስሄር በኹረጽዮን እያ። ናይ ቅድም ዓላሚ እንግሊዛውያን ክለባት ቸልስን ቶተንሃምን ኣንቶኒዮ ኮንተ ሓድሽ ኣሰልጣኒ ኢጣልያዊት ክለብ ናፖሊ ኮይኑ ተቖጺሩ። ኣብዚ ልዑል ተራ ፕረዚደንት ናፖሊ ኣውሬልዮ ዲ ሎረንተስ ከም ዝነበሮ ዝተገልጸ ስምምዕ ኣንቶኒዮ ኮንተ ንቐጸልቲ 3 ዓመታት ኣብ ስታድ ዲያጎ ኣርማንዶ ማራዶና ክጸንሕ እዩ ፒሮን ወረቐትን ኣራኺቡ። ኣብዚ ልዑል ተራ ፕረዚደንት ናፖሊ ኣውሬልዮ ዲ ሎረንተስ ከም ዝነበሮ ዝተገልጸ ስምምዕ ኣንቶኒዮ ኮንተ ንቐጸልቲ 3 ዓመታት ኣብ ስታድ ዲያጎ ኣርማንዶ ማራዶና ክጸንሕ እዩ ፒሮን ወረቐትን ኣራኺቡ። ወዲ 54 ዓመት ኣንቶኒዮ ኮንተ ኣብ መጋቢት ናይ ዝሓለፈ ዓመት ድሕሪ 16 ናይ ስራሕ ግዜኡ ካብ ቶተንሃም ብሓባራዊ ስምምዕ ድሕሪ ምፍላዩ ዛጊት ብዘይ ስራሕ እዩ ጸኒሑ። ኣብ ሰሜን ለንደን ከም ዓላሚ ስፐርስ ኮይኑ ኣብ ዝሰርሓሉ ግዜ ተዘካሪ ግዜ ከሕልፍ ዘይከኣለ ኮንተ ኣብ 2016 ናብ ምዕራብ ለንደን ንቸልሲ ክዕልም ናብ እንግሊዝ ኣብ ዘምርሓሉ ግን ኣብ ቀዳማይ ዓመቱ ዋንጫ ፕሪምየር ሊግ ኣብ ካልኣይ ዓመቱ ድማ ዋንጫ FA ካፕ ዓቲሩ ምንባሩ ኣይርሳዕን። ኣንቶኒዮ ኮንተ ኣብ ሴሪኣ ንጁቬንቱስ መሪሑ ካብ 2011 ክሳብ 2014 ኣከታቲላ ን3 ዓመታት ጽዋእ ስኩዴቶ ከተልዕል ኣብ ርእሲ ምብቅዑ ኣብ 2021 ድማ ንኢንተር ሚላን መሪሑ ድሕሪ 11 ዓመታት ንፈለማ ግዜ ዋንጫ ሴሪኣ ክዕትራ ዝበቕዐ ኣሰልጣኒ እዩ። ዝሓለፈ ዓመት ኣብ ትሕቲ ሉቺያኖ ስፓሌቲ ድሕሪ 33 ዓመታት ዋንጫ ሴሪኣ ዓቲራ ዝነበረት ናፖሊ ድሕሪ ምውጻእ ስፓሌቲ ዋላ እኳ ብሰለስተ ኣሰልጠንቲ ክትምራሕ እንተተራእየት ነቲ ናይ ዝሓለፈ ዓመት ክብራ ግን ክትደግሞ ኣይከኣለትን። 10ይ ተርታ ሒዝያ ካብ ሰለስቲኡ ውድድራት ኤውሮጳ ቦኺራ። ፕረዚደንት ናፖሊ ዲ ሎረንተስ ንክብሪ ክለቡ ናፖሊ ናብ ዝነበሮ ንምምላስ ድማ ነቲ ካብ ዝለዓለ መሃያ ካብ ዝወስዱ ኣሰልጠንቲ ሓደ ዝኾነ ኣንቶኒዮ ኮንተ ናብ ከተማ ኔፕለስ ክወስዶ ኣብ ስምምዕ በጺሑ ኣሎ። ናፖሊ ዝሓለፈ ዓመተ ውድድር ጥራይ ብሰንኪ ድኹም ውጽኢታት ንሩዲ ጋርሽያ፣ ፍራንቸስኮ ካልዞናን ዎልተር ማዛርን ቆጺራ ከም ዘሰናበተቶም ይፍለጥ። ኣንቶኒዮ ኮንተ ንኣጥቃዓይ ቸልሲ ሮሜሉ ሉካኩ ቀዳማይ ፈራሚኡ ከም ዓላም ናፖሊ ንምግባር መስርሓት ጀሚሩ ከም ዝጸንሐ ይንገር። ማንቸስተር ዩናይትድ ናይ ማእከል ተኸላኻሊኣ ጆኒ ኢቫንስ ንተወሳኺ ግዜ ኣብታ ክለብ ዝጸንሓሉ መንገዲ ንምጥጣሕ ዘተ ጀሚራ ከም ዘላ ተገሊጹ። ጆኒ ኢቫንስ ዝሓለፈ ዓመት እዩ ካብ ሌስተር ሲቲ ድሕሪ 8 ዓመታት ካብ ቀዳማይ ጉዕዞኡ ካብ ኦልድ ትራፎርድ ዳግማይ ማልያ ዩናይትድ ክለብስ ክኢሉ። ጆኒ ኢቫንስ ዝሓለፈ ዓመት ኣብ ቅድመ ምድላዋት ናይ ሓድሽ ዓመተ ውድድር ቁመኑ ንምሕላው ኢሉ እዩ ምስ ዩናይትድ ልምምድ ከካይድ ጀሚሩ። ንኤሪክ ተን ሃግ ዝምስጥ ቁመና ብምርኣዩ ድማ በቲ ኣብዚ እዋን መጻኢኡ ዘይወሓሰ ዘሎ ሆላንዳዊ ዓላሚ ናይ 1 ዓመት ውዕል ተገዚሙ። ኢቫንስ ዝሓለፈ ዓመተ ስፖርት ኣብ 30 ግጥማት ንዩናይትድ ክውክላ በቒዑ። ስሙ ምስ ዓበይቲ ክለባት ኤውሮጳ ኣርሰናልን ባርሴሎናን ክተሓዝ ዝጸንሐ ኤርትራዊ ሽወደናዊ ኣጥቃዓይ ኒውካስል ኣሌክሳንደር ኢሳቕ ኣብ ክለቡ ሕጉስ ከም ዘሎ ገሊጹ። ኢሳቕ ምስ ፉትቦል ስካናል ዝተባህለት ማዕከን ዜና ኣብ ዝገበሮ ቃለ መሕትት እዩ ህይወት ኒውካስል መቺእዎ ከም ዘሎ ገሊጹ። ኢሳቕ ኣብ መግለጺኡ፣ ኣብ ኒውካስል ኣዝዩ ጽቡቕ ዝኾነ ግዜ ዘሕልፍ ዘለኹ። ኣብ ናይ ኩዕሶ እግሪ ህይወተይ ዝበለጸ ዓመተ ስፖርት የሕሊፈ። እዚ ኣቃሊልካ ክረአ የብሉን። ብሓቂ ኩሉ ብዛዕባ እታ ክለብ፣ ደገፍቲ፣ እታ ከተማ ኣዝየ ዝፈትዎ ይብል። ኢሳቕ ወሲኹ፣ ካብ ኒውካስል ምውጻእ ወይ ከምኡ ዝኣመሰለ ሓሳባት የብለይን። ምህላወይ ድማ ኣዝየ ሕጉስ እየ ክብል ገሊጹ። ኒውካስል ሕሳባታ ንምትዕርራይ ንገለ ወሰንቲ ተጻወትታ ከተፋኑ ክትግደድ ትኽእል እያ። ነዚ ክውን ንምግባር ድማ ኢሳቕ በጃ ክሓልፍ ዝኽእል ተጻዋታይ ምዃኑ እዩ ክግለጽ ጸኒሑ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።